ሰላም ክቡራት ተኸታተልቲ፣ ሎሚ ብቀንዱ ሒዘዮ መፅየ ዘለኹ መደብ ንተቐመጥቲ ካናዳን ንካናዳ ክትመፁ መደብ ዘለኩምን ከምኡ እውን ኣብ ኣሜሪካ ትቕመጡ እሞ ኸዓ ምስ ናይ ካናዳ ቢዝነስ ዝተኣሳሰር ክትፈልጡ ትደልዩ ጉዳይ ካናዳን ኣሜሪካን እንታይ ዓይነት ጽልዋ እዩ ክህልዎ ኣብ ተቐመጥቲ ካናዳ ዝብል ኣርእስቲ ብቐንዱ ብቐንዱ ክንዛረበሉ ዝኾነ ኣርእስቲ ከዓ ፕረዚደንት ዶናልድ ትራምፕ ንካናዳ ወይ መበል 51 ክፍሊ ስቴት ክትከውን ወይ ድማ 25% ታሪፍ ከምኡ እውን ተወሳኺ ታሪፍ እንተ ደኣ ካናዳ ኣብ ልዕሊ ናይ ኣሜሪካ ጉድስ ዝኾነ ዓይነት ካብ ኣሜሪካ ዝኣቱ ታክስ ክትገብሮ ፈቲና ወይ ድማ ታሪፍ ክትገብረሉ ፈቲና ተወሳኺ ታሪፍ ክገብረላ ምዃኑን ከምኡ ከዓ ዓብዪ ጸቕጢ ኣብ ልዕሊ ካናዳ ክገብር ምዃኑ መብጽዓ ኣትዩ ኣሎ። እዚ ሰፊሕ ዝኾነ ኣርእስቲ ዝኾነ ብዕሙቕ ዝበለ ክንድህስሶ ኢና። ኣብ ካልኣይ ነጥብና ከዓ ፕራይም ሚኒስተር ነበር ጃስቲን ትሩዶ ናብ ኤውሮጳ ከይዱ ነይሩ። ኣብ ኤውሮጳ እንታይ ክገብር ይኸይዱ? እዛ ኣርእስቲ እዚኣ ከም ካልኣይቲ ኮይና ክንትንክፋ ኢና። ሳልሰይቲ ኣርእስትና ከዓ ጉዳይ ሽቕለት ኣልበውነት፣ ብዛዕባ ኣብ ካናዳ ዘሎ ናይ ስራሕ ዕድላት እንታይ እዩ ከዘጋጥም ዘሎ፣ ብፍላይ እዚ ወርሒ 2 እንታይ ዓይነት ለውጥታት ንርኢ ኣለና፣ ከመይ ዝበለ ተስፋታት እዩ ዘሎ፣ እዝን ካልእን ዝብል ኣርእስቲ ሒዘ መፀ ኣለኹ። ብሕፅር ዝበለ ናይ ሎሚ ሰሙናዊ ፀብፃብ ብሕፅር ዝበለ ግን እቲ ኣገዳሲ ኣገዳሲ ነጥብታት ብመጀመርታ እታ ብዛዕባ ዶናልድ ትራምፕ ኣብ ልዕሊ ካናዳ ዝገብሮ ዘሎ እቲ ሪሌሽንሽፕ ወይ ድማ ናይ ንግዲ ልውውጥ ወይ ምሕዝነት ኣብ መንጎ ኣሜሪካን ካናዳን ዘሎ ኣበየናይ ደረጃ በፂሑ ኣሎ ኢና ክንድህስስ። ብድሕሪኡ ግን እንተ ደኣ ብዛዕባ ስራሕ ጥራይ ክትፈልጡ ትደልዩ ኮንኩም እዛ ቪድዮ እዚኣ ካበየናይ ደረጃ ስኪፕ ከም ትገብርዋ ኣብ ላዕሊ ክፅሕፈልኩም እየ። ናብኣ ስኪፕ ጌርኩም እቲ ናይ ስራሕ ጥራይ ብዛዕባ ካናዳ ኣበየናይ ቦታ ናይ ስራሕ ዕድል ክትረኽቡ ትኽእሉ ወይ እንታይ እዩ ዝበሃል ዘሎ ናይ ስራሕ ጉዳይ ከዓ እሱ ጥራይ ክትርእዩ ትደልዩ እንተ ደኣ ኮንኩም ናብኡ ስኪፕ ክትገብሩ ትኽእሉ ኢኹም። ምናልባት ከይነውሓኩም እቲ ኣርእስቲ ማለት እዩ። ሕራይ ናብ መደብና ንጀምር። ሕጂ ኣብዚ ዝገበሮ ኮንፈረንስ ብሕፅር ዝበለ እንተ ደኣ ክንሪኦ ኮና ዶናልድ ትራምፕ ዳርጋ ኣመሊኡ ገይርዎ ዘሎ ብዛዕባ ካናዳ ምዝራብ ዋላ ከይተሓተተ እዩ ኣጌን ብዛዕባ ካናዳ ኢሉ ዝዛረብ። እቲ ቀንዲ ንሰብ ድገርሞ ዘሎ ከዓ ከም ልሙድ ወሲድዎ ዘሎ ሰዓት እዚ ጋቨርነር ትሩዶ እንዳበለ እዩ ዝዛረብ። ዋ ፕራይም ሚኒስተር ትሩዶ እዩ። ፕራይም ሚኒስተር ጃስቲን ትሩዶ ኢና ንፈልጥ፣ ንሱ እዩ ከዓ እቲ ፕራይም ሚኒስተር ዋላ እኳ ሪዛይን ገይሩ ተኾነ። ደሓን ብዛዕባ ሪዛይን እሞ ፅናሓልና፣ ናይ ሪዛይን እሞ ንጎኒ ሓንሳ ነቐምጦ። ጋቨርነር ግን ኣይኮነን፣ ፕራይም ሚኒስተር እዩ። እንተኾነ ዶናልድ ትራምፕ ንጃስቲን ትሩዶ ሲ ጋቨርነር ኢለ እየ ዝፅውዖ ይብለና ነይሩ። መጀመርታ ኣብተን 24 መዓልቲ እዩ ገይሩ ዘሎ መራሒ ካብ ትኾን ኣብ ውሽጢ 3 ሰሙን ግን ትሪእዎም ኣለኹም ኩሎም ፕሪሜራት ናይ ካናዳ ወይ ኩሎም እቶም መራሕቲ ንኣሜሪካ ዳርጋ ሰሙን ሰሙን እዮም ዝመላለሱ ዘለዉ። እኳ ደኣ እቲ ዝገርም ነገር ንኣሜሪካ ይኸዱ በብውልቆም ከይዶም ተወሳኺ ታሪፍ መፂና፣ ተወሳኺ እዩ ዝመፅእ፣ ይውሰኽ እምበር ይጎድል የለን። ሽዑ ምስ ዶናልድ ትራምፕ ግን ኣይራኸቡን እዮም። ምስ መን ይራኸቡ? ምስ ናይ ዋይት ሃውስ ዘለዉ ሰራሕተኛታት ማለት ሓላፍነት ዘለዎም። እንታይ ዓይነት ሪዛልት ክህልዎ ከዓ ዝረአ እዚ ሪዛልት ክትብል ኣይትኽእልን ኢኻ። ንፍታሕ ንኸምፅኡ ግን ፅዕሩ ኣለዉ፣ ናይ ብሓቂ ፅዕሩ ኣለዉ። ኤኒወይ ናብ ዶናልድ ትራምፕ ክመልሰኩም ንጃስቲን ትሩዶስ ንጋቨርነር ትሩዶ ኢሉ ይፅውዖ። ሕጂ ኣብዚ ከዓ እንታይ ኢሉ? ኣነ ክደግመልኩም እንደገና፣ ካናዳስ መበል 51 ተዝኸውን ምሓሻ፣ ንዕኦም ምሓሾም ንዓና ምሓሸና፣ ንዕኦም መዋፅኦም፣ ብቐንዱ ግን ንዕኦም ምሓሾም ይብል። ስምዑ እሞ ዝሓፃር ክሊፕ። As has become his practice, Trump spoke on just about anything, including again, without prompting, Canada, including again a dig at the Prime Minister. I spoke to Governor Trudeau on Governor Trudeau, said Trump, reiterating his view Canada would be better off joining America, this time hinting maybe it needs to. That have perfect military protection. They don't have any military protection because they essentially, because, and you take a look at what's going on out there. You have Russian ships, you have China ships, you have Chinese ships, you have a lot of ships out there, and you know, people are in danger. This is a different world today. It's a different world. They need our protection. He didn't elaborate on that need, but did say they think we're going to, you know, protect them with our military, which is unfair. So Canada is going to be a very interesting situation. So I think Canada is going to be a very serious contender to be our 51st state. ደሓን ኩሉ ኩሉ ላግፂ እሞ ይፅንሓልና። ጋቨርነር ገሊልና ዋላ ብዙሓት ኣለዉ ነዚ ዘረባ ክሰምዑ ዘለዉ ዝስሕቁ። እዚ ግን ማዕረ ክንደይ ወፅዓን ሳዕቤንን ከም ዘለዎ ኣብ ኢኮኖሚ I think ድሕሪ 6 ወርሒ ክንሪኦ ኢና። ማዕረ ክንደይ እቲ ኢኮኖሚ ለውጥታት ከጋጥሞ እዩ። I think መብዛሕትኡ ሰብ ኣይተረድኦን ኣሎ ማዕረ ክንደይ ካናዳ ካብ ኣሜሪካ ከም ትምርኮስ፣ ኩሉ ቢዝነሳ ምስ ኣሜሪካ ተኣሳሰረን ተጠናነገን ምዃኑ። ዳርጋ 80 ፐርሰንት ካብዚ ዓዲ ዝወፅእ ንኣሜሪካ እዮም ንንግዲ ዝሰድዎ። ኣብ ካናዳ ነገራት ከተፍሪ ብጣዕሚ እዩ ክቡር። ምክንያቱ everything is expensive ኣብዚ። ኩሉ ክቡር እዩ። That's why ዝበዝሕ ሰብ ከምፅእ እንተኮይኑ ካብ ቻይና ኢምፖርት ይገብሮ ገለ። ኣብ ካናዳ ነገራት ከተፍሪ ብጣዕሚ እዩ ክቡር። እዚ ከዓ በቲ ዘሎ ሕግታት ድዩ ብዝኾነ ይኹን ምክንያታት ክቡር እዩ ግን ኣብዚ ዓዲ። ገዛ ንክትሰርሕ ብዙሕ ሕግታት እዩ ዘሎ። That's why ውሑድ ገዛ ዘሎ። እዚ ሕጂ እቲ ሳዕቤን እንታይ ኮኑ፣ እቲ ቢዝነስ ናብ ካልእ ሃገር ሙቭ ገይሩ። እቲ ናይ ታክስ ሲስተም ኣብዚ ዓዲ ንሰብ ገዛ ንክሰርሕ ወይ ዝኾነ ቢዝነሳት ንክገብር ወይ ዝኾነ ዓቢ ነገር ንክገብር እቲ ናይ ታክስ ሲስተም ማራ እዩ ድሃስዮ። ሶ መብዛሕትኡ ቢዝነሳት ንፍሎሪዳ ክኸዱ ይደልዩ። ብፍላይ ዓበይቲ ዓበይቲ ኮርፖሬሽናት ኣብ ኣሜሪካ ካምፓኒ እዮም ይገብሩ። ኤኒወይ፣ ናይ ዶናልድ ትራምፕ ዘረባ ብሕፅር ዝበለ፣ ካናዳ ወተሃደራት የብላን፣ ሰራዊት የብላን። ከም ሓቅኻ ናይ ካናዳ ሰራዊት ውሑድ እዩ ምስ ናይ ኣሜሪካ ክትዋድሮ ከለካ። ዝዓበየ ሰራዊት ዘለዎ ኣሜሪካ እያ። ንምንታይ ንዕኦም ንከላኸለሎም ኣለና? ንምንታይስ ንሕና ውሕስነት ንህቦም ኣለና? ዋይ ንሕና ንዕኦም ውሕስነት ንህቦም ኣለና? ብነፃ። ናይ ካናዳ ነገር ሓደ ኣገዳሲ ነገር እዩ፣ ሓቢርና ክንሪኦ ዘለና ጉዳይ እዩ። እንተኾነ ግን እዚ ብነፃ ንገብርሎም ዘለና ሓለፋታት ኣይክኸውንን እዩ፣ ኣይክቕፅልን እዩ። ዓለም ከንሪኣ ዘለና ዝተቐይራ እያ። ኣብ ቅድሚ ዓይንና ተቐይራ እያ ዓለም። ከምቲ ቀደም ዝመስለክን ኣይተዓሹ፣ ከምቲ ቀደም ኣይኮነን ዘሎ። ሕጂ ትራምፕ ዝዛረቦ ዘረባ ዋላ እኳ ብዙሕ ሰብ "ኦይ፣ ትራምፕ ደኣ እሞ ከምዚ ኢሉ።" ኖ፣ ኖ፣ ትራምፕ ይገብር ኣሎ፣ ብዙሕ ነገር ይገብር ኣሎ። እንተስ ንኣሜሪካውያን ክጠቅም፣ እንተስ ንካናዳውያን ንዓና ክሃሲ ብዙሕ ይገብር ኣሎ። In any case ግን እንታይ ክንገብር ንኽእል ኢና ንሕና ክንዛረብ ንኽእል እምበር ዶናልድ ትራምፕ ገይሩ ኣይገይሩ ንዓና ቀጥታ ዝፀልወና ድኽእል እቲ ህይወት ኣብ ካናዳ ዘለና ኤርትራውያን ብኸመይ ህይወትና ክቕየር ይኽእል? ንዓናስ ብኸመይ ይፅልዋ ይኽእሉ? ኦንታሪዮ ዘለኹም ብቐንዲ፣ ምክንያቱ ኣብ ኦንታሪዮ ዳርጋ ብቐጥታ ምስቲ ኣሜሪካ ዝተኣሳሰረ ናይ መኪና ማኒፋክቸሪንግ ኣብኡ ኣሎ። ብዙሕ ሰብ እዩ ኣብቲ ስራሕ ዝሰርሕ። ኣይኖ ገለገለኩም ሓበሻ እውን ካብኡ ከም ትነጥፉ። ምክንያቱ ዝኾነ ዓይነት ከተማ ናታ ፕሮቫይድ ትገብሮ ቢዝነስ ኣሎ። እቲ ቢዝነስ ከዓ ንብዙሓት ኢምፕሎይ ይገብር። ምንቅስቃስ ተሎ ከዓ ገንዘብ ክንቀሳቀስ እዩ፣ then ኢኮኖሚ ሙቭ ይገብር ማለት እዩ። ማኒ ይንቀሳቀስ ተሎ እዩ ግን ኢኮኖሚ ዝንቀሳቀስ። እዚ ዝተዛረቦ ኣብ ዋይት ሃውስ እዩ ከም ትሪእዎ ዘለኹም። ከይተገደደ ንመራሒና ጋቨርነር ይብሎ። ዋላ እኳ ሕጂ እውን ክደግመልኩም ጃስቲን ትሩዶ ሪዛይን ገይሩ ወሪደ ኢሉ እዩ፣ ግን ኣይወረደን ከዓ። ዋላ ንክገልፀልኩም ብጣዕሚ ድገርመኩም ናይዚ ዓዲ ሲስተም። ሕጂ ባይ ዲፎልት ግን ሓደ ሓድሽ ፕራይም ሚኒስተር ክመፅና እዩ። ናቱ ግን ኣብ ቀፃሊ ኣስፋሕ ኣቢለ ከምፃ እየ። እዚ መደብ ናይ ዶናልድ ትራምፕ ከመይ ይመስለኩም? ሓንቲ ሃገር ኣብ ልዕሊ ኣሜሪካ ምሽ ታሪፍ ትገብር ወይ ቀረፅ ተኽፍሎ ናይ ኣሜሪካ ንብረት ወይ ናይ ኣሜሪካ ካምፓኒታት። ንኣብነት ሕጂ ኣብ ካናዳ እንታይ ኣሎ? ናይ ኦንላይን ዲጂታል ታክስ ትበሃል ኣሎ። ሕጂ ናይ ኣሜሪካ ካምፓኒታት ተኮይነን ዲጂታል ታክስ ይኸፍላ እየን። እንታይ ይበሃል መስለኩም? ሙሉእ ሽሙ DST ይብልዎ፣ ዲጂታል ሰርቪስ ታክስ ማለት እዩ። እዚ ዓሚ እዮም ኣውፂኦሞ። እዚ ሕጊ እዚ ዓሚ እዩ ወፂኡ። እዚ ከዓ እንታይ ማለት እዩ? ነዞም ኩለን ካምፓኒታት ከም ንኣብነት ብዓቢ ክንሪኦ ንኽእል ከም በዓል ኔትፍሊክስ ማለት እዩ። ኔትፍሊክስ ሕጂ ናይ ዲጂታል ቢዝነስ እዩ። ሕጂ ንሰን ዝኸፍሎ ታክስ ኣሎ። ኔትፍሊክስ ግን ናይ ኣሜሪካ ካምፓኒ እዩ። ተዘዋዋሪ ሕጂ ትራምፕ እንታይ ድብል ዘሎ? እዘን ናይ ኣሜሪካ ካምፓኒታት እንታይ ደኣ ዓቢ ታክስ ይኸፍላ ኣለዋ ኣብ ዝኾነ ዓይነት ሃገር ክነጥፋ ወይ ቢዝነስን ክገብራ፣ ነዚ ታክስ ስለ ዝገበሩሎም ንሕና ከዓ ልክዕ ሪታሊቶሪ ማለት ግብረ መልሲ ማለት እዩ፣ ፀረ ታክስ። እንተ ደኣ ናይ ኣሜሪካ ካምፓኒ ታክስ ጌርኩምሎም ንሕና ከዓ ታክስ ክንገብረልኩም ኢና እዩ ድብል ዘሎ። እቲ ታሪፍ ይፅንሓልና፣ እቲ 25 እኮ ቦትኡ ኣሎ። ስቲል ኤንድ ኣሉሚኒየም ኦልሬዲ 25 ፐርሰንት ታሪፍ ተገይሩሉ። ሶ ኦልሬዲ እቲ ናይ ካብ ካናዳ ዝኸይድ ዝነበረ ንብረት ከምዚ ዓይነት ታክስ እንተ ደኣ ዝኽፈል ኣሎ ኮይኑ መን እዩ ኣሜሪካ ክገዝኦ? ንኣብነት ሓንቲ ንብረት ሲ 50 ቅርሺ እንድሕር ገዚኦማ እንተ ከዓ 25% ታሪፍ፣ 25% ጥራይ ይኸፍሉ ኣለዉ። 12ን 50 ሳንቲምን ማለት እዩ። ብሓፂሩ እዛ ንብረት እዚኣ ብ62 ቅርሽን 50 ሳንቲምን ትበፅሕ ኣላ። እቲ ዋና ነዛ ንብረት ኣብ ኣሜሪካ ክሸጣ እንተ ደኣ ኮይኑ ወሲኹ ክሸጣ። ሕሰብዎ እሞ፣ እዚ ሕጂ ብዝሓሰረ እዩ ዝነግረኩም ዘለኹ። ብኣማኢት ኣሽሓት ዝቑፀር እንተኮይኑ ከ ክንደይ ክመፅእ? ስለዚ እቲ ኣብ ኣሜሪካ ዘሎ ካብ ካናዳ ዝመፀ ስቲልን ኣሉሚኒየም ክገዝእ፣ ኣብ ውሽጢ ዓዲ ዝተሰርሐ ክገዝእ ይመርፅ። ምክንያቱ ኣብ ውሽጢ ዓዲ ዝተሰርሐ ካልእ ትረፍ ብሕስር ዝበለ ዋጋ እዩ ክገዝኦ። ብተዘዋዋሪ እቲ ንብረት እንተ ደኣ ኣዝዩ ክቡር ኮይኑ ገዛኢኡ ኣይክረክብን እዩ። በዚ ከዓ ፍርያት ናይታ ሃገር ይዓቢ ማለት እዩ። ሕጂ እዚ ናይ ካናዳ ዲጂታል ሰርቪስ ታክስ ኣብ በዓል ኔትፍሊክስ ዓበይቲ ዓበይቲ ካምፓኒታት ናይ ዲጂታል ማለት እዩ። ብቐንዱ ኔትፍሊክስ ክቐለልና ኢለ እየ ከም ኣብነት ኣምፅኣ። ነዚ ፀረ ኢሉ እዩ ከዓ ሪታሊቶሪ ታክስ ሕጂ ሜሞራንደም ኣውፂኡ ኣሎ። እዚ ከዓ ነዞም ኩለን ካምፓኒታት ሕጂ ናይ ካናዳ ብቐሊሉ ክርዳኣና ስለ ዝኽእል እምበር ንኩለን ሃገራት እዩ። ካብ ናብን ሃገር ዝተፈላለየ ታክስ እየን ዝኸፍላ ናይ ኣሜሪካ ካምፓኒታት። መፅናዕቲ ጌርኩም ሃቡኒ፣ ንኩላተን ነናተን ኢደን ክበን እየ ይብል ዘሎ። Showing for all to see his latest executive action, you እዛ ሓፃር ቪድዮ እሞ ረኣይዋ። ብድሕሪኡ እዚ ዝብለኩም ዘለኹ ንፁር መታን ክኾነልኩም ሓፃር ቪድዮ እያ፣ ንከታተል። Trump was clear. This is an amazing day. I think this is going to be a very big day and in a very positive way for our country. Yes, A plan to study tariffs effectively for the whole world that would be applied several weeks from now. Tit for tat reciprocal tariffs that the U.S. would apply to goods from any country which already has tariffs on U.S. goods. Critics say it risks a global trade war and higher prices for Americans. Says Trump. Oh, I think what's going to go up is jobs are going to go up, and prices could go up somewhat short term, but prices will also go down. Trump adding the tariffs would also raise money for America. How much money? That's the most interesting question. I think it'll be a staggering amount. But then, as has become his practice, ሕራይ፣ እዚ ኩሉ ዶናልድ ትራምፕ ዝዛረቦ ዘሎ ብካናዳ ከ እንታይ ዓይነት ግብረ መልሲ ኢና ንርኢ ዘለና? ማሲ ካናዳውያን ከ እንታይ እዮም ዝብሉ ዘለዉ? ግብረ መልሲ ክህቡ ግድን እዩ። ኩለን ቻነላት ናይ ካናዳ፣ ኩለን ካብ CTV፣ ግሎባል ኒውስ፣ ኩለን ተን ሜን ሜን ሜን፣ ዋላ ሎካል፣ ዋላ ሳስካችዋን ኒውስ፣ ኩለን ተን ሎካል ኒውስ ብዛዕባ እዚ ታሪፍ እየን ዝዛረባ ዘለዋ። እንተኾነ እቲ ፍሉይ ዝገብሮ ግን ካብ ፕሮቪንስ ናብ ፕሮቪንስ ሓደ እቶም ኩሎም ፕሪሜራት ይኸዱ ስለ ዘለዉ ንኣሜሪካ ሪዛልት ከምፁ ብዛዕባኦም ኣፀቢቐን ይዛረባ ኣለዋ። ብዛዕባ ሓድነት ይዛረቡ ኣለዉ። ባንዴራ ካናዳስ ብብዝሒ ከም ተሸጠ ላይክ ሎሚ ንጎ ኣብ ዜና ደንበብክዎ፣ ባንዴራ ካናዳስ ብብዝሒ ትግዛእ ኣላ፣ like it's getting sold out ገለ ይብሉ ነይሮም። ሕጂ እዚ እንታይ እዩ? ንሓድነት ንምርኣይ ዝገብርዎ ዘለዉ in name of solidarity ካብ ካምፓኒታት ናይ ካናዳ ግዝኡ። ሪሊ ከዓ ናይ ብሓቂ ካብ ትሰምዖም ኢኻ፣ ተሓቲትካዮም ተዕሊልካዮም፣ yeah, we have to be supportive ገለገለ ይብሉ ኣለዉ። ሕጂ ብመጠን ብውሽጢ ብዓይኒ ካናዳ ክንሪኦ እንተኮይንና ሓቢሮም እዮም ዝሰርሑ ዘለዉ ማለት እዚ ታሪፍ እዚ ንኩላና ብሓደ ፀልወና ስለ ዝኾነ ሓቢርና ናይ ካናዳን ቢዝነስስ። ብኡ መንፅር ከዓ እስኹም ሓበሻ፣ እዞም ኣሕዋተይ ኣብዛ ቻነል ተኸታተልቲ ማለት እዩ፣ ኩልኹም ኤርትራውያን ኢትዮጵያውያን ኣብ ነንሕድሕድና ቢዝነስ ስፔንድ ግበሩ። ካናዲያን ቢዝነስ ማለት እቲ ሓበሻ ቢዝነስ ከፊቱ ዘሎ፣ ሬስቶራንት ከፊቱ ዘሎ፣ እንዳ መሻጢት፣ እንዳ ቆናኒ ዶ፣ እንዳ ክዳውንቲ ዶ፣ እንዳ እንታይ ኣሎ ካልእ መዓት ኣሎ እኮ። ግን ኤኒወይ ናይ ሓበሻ ቢዝነስ እንዳ ኬክ ዋላ ዝሰርሑ፣ ኤኒ ሲምፕል ቢዝነስ፣ ሬስቶራንት ይኹን፣ ኣብኡ ኬድኩም እቲ ገንዘብ ኣብ ካልእ ተጥፍዎ፣ ኣብ ኤርልስ ዶ ኣብ ካክተስ ክለብ ተጥፍዎ ነበርኩ፣ ኣብ ናይ ሓበሻ ቢዝነስ ኬድኩም ኣጥፍዎ። ሳፖርት ሓበሻ ቢዝነስስ። It's important ነንሕድሕድና ክንተሓገዝ ኣብ ሰዓት እዚ። እቶም ዓበይቲ ካምፓኒታት ተሃስዮም ኢለ ክዛረብ ከለኹ እቲ ንእሽተይ ቢዝነስ ኦነር እዩ ፈርስት ድህሰ፣ especially ኣብ ናትና ኮሚኒቲ ዘሎ ድካውንት ከፊቱ ዘሎ። ያ ኣብ እንዳ ሓበሻ ድኳን እንተ ደኣ ኣላታ ነገር ኣብኡ ከይዱ ካብ እንዳ ዝኾነ ድኳን፣ ካብ 7-Eleven ካብ ትገዝእዎ፣ ኣብ 7-Eleven ፅቡቅ እዩ፣ ግን ካብ እንዳ ሓበሻ ግዝእዎ ክብለኩም ኢለ እየ እታ ሜን ፖይንት። ኤኒወይ ካናዳውያን እንታይ ይብሉ ኣለዉ እውን ዝብል ሕቶ። ሕጂ ሓደ ካብቲ ዶናልድ ትራምፕ ዝገብሮ ዘሎ ለውጥታት እንተ ደኣ ርኢና፣ እዚ ካብ ወገን ካናዳውያን ድመፀ ማለት እዩ። ብዛዕባ ራሻን ዩክሬን ጉዳይ ክንፈትሖ ኢና ኢሉ። ኣብ መንጎ ቻይናን ኣሜሪካን ዘሎ ናይ ኒውክለር ዌፐን ወይ ድማ ናይ ኒውክለር ሓይሊ ወይ ፀዓት ብኸመይ ሓድሽ ዝኾነ ውዕል ክገብሩ ወይ ክቕንስዎ ይኽእሉ። ቀፂሎም ከዓ ብዛዕባ እቲ ታሪፍ ዝበሃል ዘሎ፣ ሕጂ ብቐንዲ እቲ ታሪፍ ዘዛርቦም ዘሎ ቀጥታ ንካናዳ ዝሃሰሰ ዝኾነ ማለት እዩ። እዚ ሓፃር ቪድዮ እሞ ረኣይዋ፣ ማዕረ ክንደይ እዚ ሰብኣይ ተሰሚዕዎ ኣሎ ብዛዕባ ካናዳ ክዛረብ ከሎ። As if to remind us all, he is the president of the United States saying this, and he's doing so repeatedly. Yeah, it's been a pretty astonishing first few weeks on that front, and so many others. It sure has. I mean, it never stops. Even today, he also talked about instigating talks between the US, Russia, and China to reduce nuclear weaponry. He'll get to that, he said, after dealing with the Middle East and Ukraine. And then there's the tariff thing and its implications worldwide, including those specific tariffs against Canada. And on top of that, everything else on every other day, Adrienne. Whew. All right, Paul Hunter in Washington. So let's bring in senior business correspondent Peter Armstrong. Let's talk about these reciprocal tariffs, because the thing is, they're sweeping, but they're also very, very vague. What are Canadians supposed to make of this? Look, if Canadians are sitting at home confused by this, they're not alone. And their instincts are right. This is such a mind-boggling increase to the number of tariffs, to the way they might work, to how they might get costed out. We simply don't have enough information for us to figure out, frankly, what this is, let alone how businesses, people, policymakers should respond. Okay, so that's not comforting. Where are people supposed to go to try to get a handle on it? So when I'm confused, which, you know, happens a lot, I look to markets, because they've got to figure out how to spend money based on where things are headed, what it might mean for earnings and the economy. And markets have largely shrugged all of these threats off. Today, you have this massive sweeping threat. Markets were up. The S&P 500 almost set a record today. So is that to say that some people, some markets included, think this is just a bluff? Some people do. Some people think we just don't have enough information to act yet. The concern, though, is that Trump is making all these threats. This is on top of the steel and aluminum tariffs, on top of those broad 25% tariffs on all goods. He hasn't imposed anything on anyone yet. And the concern is that eventually he'll have to make good on some of these threats or they won't work anymore. And so the question comes back to, who's he gonna go after and when's that gonna happen? ሕጂ እንታይ እዩ ዝብል ዘሎ እዚ ሰብኣይ እዚ ማለት እዩ? ዶናልድ ትራምፕ ዝዛረቦ ዘሎ ዘረባ እኹል ዝኾነ ሓበሬታ ስለ ዘይብልና፣ እዚ እዩ ዝብል ዘሎ፣ እዚ እቲ ጸገም ንኽንብል ይኸብደና እዩ። ሓበሬታ እዚ እቲ ሰብኣይ ዝዛረብ ዘሎ። እሞ እንታይ ማለት እዩ? እስከ ተርጉመልና። ማለት ንሕና ካናዳውያን እንታይ ክንገብር ንኽእል? እንታይ ኢና ክንጽበ ንኽእል? ዋላ ምርዳእ ኣብዩና። እዚ 25% ታሪፍ ነዚ ገይሩሉ፣ ሬሲፕሮካል ማለት ከዓ ንሓንቲ ቢዝነስ ናይ ኣሜሪካ እንተ ደኣ ታሪፍ ጌርናላ፣ እንደገና ዳብል ታክስ፣ ላይክ ሬሲፕሮካል ግብረ መልሲ ናቱ ታሪፍ ክንገብረልኩም ኢና ማለት፣ what's happening? በቃ ምርዳእ ኣብዩኒ። እንታይ ኢና ክንገብር ንኽእል? ሽዑ እንታይ ኢልዋ? እወ፣ እንተ ደኣ ዘይነጸረልኪ ወይ ርዱእ ኮይኑ ዘይተቐበልክዮ፣ ስለ ኮንፊውዥን ስለ ዝኾነ እዩ። ዋላ ንዓናስ ብጣዕሚ ደናግረና ዘሎ። ጌና እዚ ታሪፍ ክንገብር ኢና ኢሉ ኣሎ። ኣብ ስቲል ኣንድ ኣሉሚኒየም ኦልሬዲ 25% ታሪፍ ገይሩ ኣሎ። እቲ ካልእ ዝዛረቦ ዘሎ ግን ጌና ባይታ ኣይዓለበን ኣሎ። ንገሊአን ሃገራት የፈራርሐን፣ ንገሊአን ሃገራት ከዓ ታሪፍ ይገብረለን ኣይገብረለንን። ስለዚ ውዱእ ዝኾነ እዚ ታሪፍ ገይርላ እሞ እዚ ዓይነት ወፅዓ ረኺባ ዝብል፣ እዚ እቲ ሪዛልት ክንብል ይኸብደና እዩ። ዋላ ካናዳውያን ሲ ሕጂ S&P 500 ዝበሃል ኣሎ፣ ናይ ኢንቨስትመንት ማለት እዩ። እዚ ብዙሕ ለውጢ ረኣና ኣሉን። ስቲል ከም ንቡር ከም ቀደሙ ይንቀሳቐስ ኣሎ። ምክንያቱ ብዙሓት ሰባት እዚ ናይ ዶናልድ ትራምፕ ታሪፍ ሪኦም ነቲ ቢዝነስ ኣባንደን ወይ ኣይገደፍዎን ወይ ድማ እቲ ናቶም ኢንቨስትመንት ናብ ካልእ ካምፓኒታት ኣያስገርዎን። ስለዚ እዚ ናይ ዶናልድ ትራምፕ ምፍርራሕ ዋላ እኳ ምፍርራሕ እንተኾነ፣ ዋላ እኳ ሲሪየስ ዝኾነ ጉዳይ እንተኾነ፣ ክሳብ ሕጂ ግን ኣብ ባይታ ሳዕቤኑ ይረኣይዎ እንደለዉ። ስለዚ ከዓ እቲ ቢዝነስ ስቲል ይቕፅል ኣሎ፣ ከም ንቡር ይቕፅል ኣሎ። ስለዚ ክሳብ ሙሉእ ሙሉእ ሓበሬታ ረኺብና እዚ እዩ ጋጢም ንብለኩም ብዙሕ ኣይትሰንብዱ ንምባል እዩ። ናይ ፒተር ኣርምስትሮንግ ዘረባ እዚ ዝሰምዖ ዘለና ሰብኣይ ማለት እዩ፣ ቅቡል ኮይኑ ይስምዓና። ኣነ ንፁር እዩ ከዓ። ክሳብ ዝኾነ ዘጋጥም ኣይትሰንብዱ። ዋላ እቶም ኢንቨስት ጌርኩም ዘለኹም ሓንሳብ ኢንቨስትመንትኩም ሕዙ። እዚ ክኸውን ከም ዘሎ ግን ንፍለጥ። ኢንፎርሜሽን ኢምፖርታንት እዩ። ሓበሬታ ዘይፈልጥ ሰብ ኣብ ሰዓት እዚ፣ ኣብዚ ዘመን እዚ፣ ድሓን ፀገም የለን። ቤኒ ሚድያ ከምፅኣልኩም እየ። ግን እዚታት ወሳኒ ንዓና እዞም ኣብ ካናዳ ዘለና። ኦኬ፣ ሕጂ ናብ ፒሊሜራት ናብ ካናዳ፣ ካብ ካናዳ ንኣሜሪካ ንዋሽንግተን ከይዶም ኢለኩም ነይረ። እቲ ሓፃር ክሊፕ ከርእየኩም፣ ነዋሕ ኣይኮነትን፣ ሓፃር እያ። ብድሕሪኡ እታ ጉዳይ ምስ ወዳእናያ ናብ ናይ ስራሕ ዝበልክዋ ጉዳይ ናብኣ ከምፅኣልኩም እየ። Been very bad to us on trade. Canada's political leaders take their case to DC. Make no mistake about it, The president knows we're here. He knows we're concerned. I'm confident that we very much have their attention. Premiers also push back on Trump's annexation threats, but White House officials say they never agreed to Canada not becoming the 51st state. ሕራይ ከምዚ ክትሰምዖ ዝጸናሕኩም ኩሎም ፕሪሜራት ተሰሪዖም እዚኦም ትሪኦም ዘለኹም ናብ ዋሽንግተን ከይዶም፣ ዋሽንግተን ኣሜሪካ ማለት እዩ። እንታይ ኣድሚዖም ዝብል ሕቶ ክመጽእ ግድን እዩ። ማለት ተኣኪቦም ተኸይዶም ኣስሚዖም ዶ እቲ ጉዳይስ ኣስሊጦሞ ዶ ዝብል ሕቶ ክለዓል እዩ። ሶ እዚኦም ትሪኦም ዘለኹም ፓነሊስት ተሓቶም እያ ዘላ። እዞም ኩሎም መራሕቲ ከይዶም ኣስሊጦም ዶ ወይ እንታይ ተዓዚብኩም፣ እንታይ ዓይነት ምልክት ወይ መልእኽቲ እዮም ክሕልፉ ከይዶም ኢላ ሓይታቶም። ኣብዚ ሕጂ እቲ ዝገርመኩም እንታይ እዩ ማለት እዚ ምብጻሕ ዝገብርዎ ዘለዉ ሓደ ጽቡቕ ነገር እዩ። እቲ ጽቡቕ ነገር ዝገብሮ ከዓ ሓቢሮም ምኻዶም ሓደ ጥምረት የርእዩ ኣለዉ። እቲ ንዶናልድ ትራምፕ ከዓ ካብ ምፍራሕ ደይኮነ ኬድካ ገጽ ብገጽ ኮፍ ኢልካ ኣብ ባይታ ኢኻ እዝን እዝን የዋፅኣና እዝን እዝን ክሃስየና እዩ፣ ሓቢርካ ምስራሕ እዩ ንኣሜሪካን ካናዳን ሓድነት ክልቲአን ሃገራት እዩ ዘማዕብለና ኢልካ ክትዛረቦ እምበር እንታይ ማለት እዩ እዚ ሕና ታሪክ ተጌርካና ታሪክ ክንገበልካ ኢና ከም ዘይሰርሕ ተረዲኦም ሲ እቲ ዝሰርሕ ኣብ ባይታ ኮፍ ኢልካ ምርዳእ እዩ ብምባል ከይዶም ኣለዉ። እዚ ትሰምዖ ዘለኹም ሰብኣይ ግን እንታይ ድብል ዘሎ? ዋ ከይዶም ሲ ንፕረስ ሴክረታሪ ነቶም ናይ ዋይት ሃውስ ሰራሕተኛታት ረኺቦሞም ዋ ስራሕ ድዮም ኣፕላይ ዝገብሩ ዘለዉ? እንታይ እዮም ኩሎም ተጠርኒፎም ከይዶም ሲ ነቲ ዋና ሓላፊ ክዛረቡ እዩ ዝግብኦም እምበር እዚ ከይዶም ተረኺቦም ዝበሃል ዘሎስ ዋላ ኣይወሓጠለይን እዩ ይብላ ኣሎ። እዛ ሓፃር ክሊፕ እሞ ረኣይዋ፣ ኣብ ድሕሪኡ ናብታ ቀንዲ ነጥብና ክንሰግር ኢና። Speak to some other people, but probably not the most important people. They spoke to a couple of Republican senators and others, but how would you gauge in terms of how we're getting through to the one person who seems to be making the decisions? Yeah, so they talked to the deputy chief of staff and the director of personnel. So I guess if they're filing their resumes, you know, maybe that can be helpful. The deputy chief of staff then came out with a rather dismissive tweet saying, well, we had a pleasant meeting, but don't think that I took anything off the table, including the 51st state nonsense. Look, every time one of our emissaries goes down there, it seems like we come out off the worst end of the stick. So the prime minister goes down, and that's when Trump started really revving up the 51st state stuff. The premiers go down, and what we're getting tariffs now ramped on top of tariffs. So the steel tariffs on top of the 25% threatened tariff, and whatever else he thinks of tomorrow or the next day or the day after that. As we've talked about previously, it's chaos down there. So I am sympathetic to anybody trying to press the Canadian case because it's not entirely clear who you can talk to, who, if anybody, will have any impact on this. Trump announces things, people below him then say, that's not what he meant. Trump comes out the day after and says, that's exactly what I meant. This is not business as usual, to say the least. And to answer your overall question, no, I don't think we're making much headway. I don't think we're going to be able to avert these tariffs that are coming down the road. I don't fault people for trying, but I'm not sure it's necessarily the best considered strategy. So ሓራይ ከም ክትሰምዕዎ ዝጸናሕኩም ኩሉ ግዜ ንዋሽንግተን ከከይዶም ክምለሱ ከለዉ ተወሳኺ ታሪፍ ሒዞም ይመፁ ኣለዉ እዩ ዝብል ዘሎ። ነቶም ሴክረታሪ ሓላፊ ረኺቦም እንታይ ስራሕ ድዮም ኣፕላይ ክገብሩ ኣለዉ። ብሓፂሩ እቲ ናቶም ዕላማስ ኣይወሓጠለይን ዘሎ እዩ ድብል ዘሎ። ኣብ ሰዓት እዚ ከምቲ ቀደም ኣይኮነን ዘሎ፣ ብዙሕ ተለዊጡ ኣሎ። ንዋሽንግተን ከይዶም ምስ መን ከም ዝዛረቡ ከማንሲ ኣይረአየካን እዩ። ዶናልድ ትራምፕ ወፂኡ ይዛረብ እሞ ንሳቶም ከዓ ኖ ከምኡ ይኮነን ሓሲቡ፣ ተጋጊኡ ማለት ከምኡ ይኮነን ክብል ሓሲቡ ከምዚ ማለት እዩ ኢሎም ይዛረቡ እሞ ዶናልድ ትራምፕ ሽዑ ንፅባሒቱ ምልስ ኢሉ እወ እቲ ዝበልክዎ ኩሉ ሓቂ እዩ፣ ንሱ እዩ፣ ወላ ሓንቲ ካልእ ኣይሓሰብኩዎን፣ እታ ዝበልክዋ እዚኣ እያ ትርጉማ፣ ቃል ብቃል ኢለያ እሳ እያ ከዓ ተርጉመያ ኢሉ ይዛረብ። ሕጂ ዝብልዎን ዝዛረብዎን ተጋጊኡ ኢሎም ዝዛረቡ ዶናልድ ትራምፕ ከዓ ወፂኡ ኣይተጋገዩን ይብለና። ሕጂ ጠቕላላ ኣድምዑ ድዮም ዘለዉ ተልካኒ ኣየድምዑን እዮም ዘለዉ እየ ክብለኩም ድኽእል እዩ ዝብል ዘሎ። ዝኾነ እቲ ኢንተርቪው ነዊሕ ነይሩ፣ ግን ንዋሽንግተን ከይዶም እፅዕሩ ከም ዘለዉ ንክትፈልጡ ኢለ እየ፣ ኩላቶም ፕሪሜራት ናይ ካናዳ ማለት እዩ። ኦኬ፣ ሕራይ እዛ ሒዝያ መፅእ ዘለኹ ቪድዮ ናይዚ ሴም ዝበሃል ሓውና ኤርትራዊ ኣብ ዩጋንዳ ዝቕመጥ ዩቱበር፣ ኣብ ቲክቶክ እየ ግን እዛ ቪድዮ ምፅእያ። ሶ እንታይ ክብል ደልየ፣ ብዛዕባ ስራሕ ተዛረባ ስለ ዘላ ፅቡቅ መግለፂ ከዓ ስለ ዝኾነ ኣስፊሐ ብዛዕባ ቅድሚ ምዝራበይ ግን እዛ ቪድዮ እዚኣ ተኸታተልዋ። ምናልባት ትፈልጥዎም ሰባት ኣብ ካናዳ ዝቕመጡ ስራሕ ተሳኢኑ ኣሎ፣ ስራሕ ከምዚ ኮይኑ ኣሎ ተባሂሉ ብዙሕ ግዜ ክዝረብ ከሎ ካልእ ነገር ኮይኑ ዝስማዕኩም ሰባት እንተለኹም ካብዚ ቪድዮ ተማሃሩ። እዚ ኣብዚ ትዕዘብዎ ዘለኹም ኣብዚ ብምሉእ ቢልዲንግ ዘለዉ ሰባት ንስራሕ ኣፕላይ ንክገብሩ ኣብ ሓደ ቢልዲንግ ተረኺቦም ዘለዉ ሰባት እዮም። ካብዚ ድማ እቶም ዝበዝሑ ኣብዚ ምስሊ ዝረኣዩ፣ ኣብዚ ቪድዮ ዝረኣዩ ዘለዉ ሰባት ድማ ሓበሻ ምዃኖም ዘርኢ እዩ ማለት እዩ። ኮይኑ ድማ እቶም ኣብ ዝተፈላለዩ ክፋላት ናይ ኣፍሪቃ ይኹን ናይ ካልኦት ሃገራት ኮንኩም ንካናዳ ክትከዱ ትሓስቡ ዘለኹም መንእሰያት እንተ ደኣ ኣለኹም ኮንኩም ካብ ብሕጂ ክትወስድዎ ዘለኩም ትምህርትን ሞያን ከም ዘሎ ዓቢ ሕቶ ከም ዘለኩም በዛ ኣብዚ ቪድዮ ትርእይዎ ዘለኹም ሲትዌሽን ክትመሃሩ ተስፋ ይገብር። ጽባሕ ንግሆ ኣብ ካናዳ ከይድኩም ኣብ ከምዚ ዓይነት ሲትዌሽን ከይትኣቱ ድማ ብመንገዲ ኦንላይን ብመንገዲ ኢንተርነት ኣብ ገዛኹም ከይድኩም ክትመሃርዎ እትኽእሉ ኣዝዩ ብዙሕ ዝኾነ ትምህርትታት ኣሎ። ዘመኑ ዘመነ ቴክኖሎጂ ስለ ዝኾነ ምስ ዝኾነ ይኹን ትካላትን ብውልቅኹም ወላ ኣብ ገዛኹም ከይድኩም ክትሰርሕዎ እትኽእሉ ትምህርትን ሞያን ክትቀስሙ ኣለኩም ኣብዚ ግዜ እዚ። ካብዚ ዝዓቢ ኣብነት ካብዚ ኣብዚ ትርእይዎ ዘለኹም ኣብነት ድማ ክህሉ ኣይክእልን እዩ ማለት። ሕራይ ኣብዛ ዝረኣኹማ ቪድዮ ሴም ሓንቲ ኣገዳሲት ኣርእስቲ ኣልዒሉ። ንሱ ኸዓ እንታይ እዩ? እቲ ናትኩም ክእለት ወይ ጥበብ ከተዕብይዎን ከተማዕብልዎን ከም ዘለኩም። ሕጂ እዚ እቶም ክእለት ዘለኩም ኢና ከተዕብይዎን ከተማዕብልዎን ንብል ዘለና። እቶም ክእለት ክትሕዙ ትደልዩ ግን ከ ኣበየናይ ቦታ ወይ ኣበየናይ ትምህርቲ ክትረኽብዎ ትኽእሉ ዘይትፈልጡ ወይ ድማ ብኸመይ መንገዲ እየ ክረኽቦ ዝኽእል? ስቕ ኢሎም ፍልጠት ፍልጠት ዝብሉ ዘለዉ ካበይ ክረኽቦ ይኽእል ትብሉ ማለት እዩ። ሕጂ ዓቕሚ እንተዘይብልካ ማለት ዓቕሚ ገንዘብ ኣብ ሓደ ትምህርቲ ኣፕላይ ጌርካ ዝኾነ ጥበብ ክትሕዝ ዩቲዩብ ኣሎ ዝምህረካ። ዩቲዩብ ዝኾነ ዓይነት መደብ ሪሰርች ጌርካ ክትረክብ ትኽእል ኢኻ። ዩቲዩብ ግን ጀነሪክ እዩ። ዝኾነ ሰብ ዩቲዩብ ረአ ዩቲዩብ ረአ እዩ ዝብለካ። እዚአን ሒዘን መፅየ ዘለኹ ዌብሳይታት ግን እዘን ትሪእዎም ዘለኹም ዌብሳይታት ብቐንዱ ክምህራኹም ዝኽእላ እየን። ንስኻ እንታይ ኢልኩም ክትሪኡ ትኽእሉ ኢኹም? Websites to learn skills for free. Websites to learn skills for free. እዘን ዌብሳይታት እዚአን ብነፃ ክምህራኻ ዝኽእላ ማለት እዩ። ቀዳማይ መፂኡ ዘሎ ዌብሳይት ካን ኣካዳሚ። እዚ ዌብሳይት እዚ እንተ ደኣ ክሊክ ገይረ ናቱ ናብኡ ክወስደኒ ናብቲ ብዓቢኡ ናብቲ ካን ኣካዳሚ ዝበሃል ዘሎ ናብኡ ክወስደኒ እዩ። ናው ከርእየኩም እየ ጽንሑ። እዚ እቲ ካን ኣካዳሚ እዩ። ኦኬ፣ ለሰይ ናብ ካን ኣካዳሚ ከይደ። ናው ካን ኣካዳሚ ሎጊን ክትገብር ትኽእል ኢኻ። ናው ኣክሰፕት፣ እዚ ኣነ ሕጂ ኣክሰፕት ኦል ኩኪስ ኢለ ኣለኹ። ኣብዚ I'm a learner, I'm a teacher ኢልካ ትኣቱ ምሽ? ደን ትምሃር፣ ሳይን ኣፕ ትገብር። እቲ ዌብሳይታት ግን ትሪኦ ዘለኹም ግራመርሊ ብዛዕባ ግራመር ከመይ ኢልካ ትጽሕፍ ኣጸሓሕፋ ኩሉ ይምህረካ። EDX ዩኒቨርሲቲ ኮርስስ። እታ ምስጢር ግን እንታይ እያ? እዚ ትሪኦ ዘለኹም it's free, free class እዩ። በቃ ኩሉ ፍሪ ክላስ እዩ። Build new skills, OpenStax, free textbooks, free code camp, Memrise, memory technique, writing improvement፣ ኣጸሓሕፋ ከተዕሪ፣ ኣሊሰን፣ ኣሊሰን እሞ ዲፕሎማ ከማን ዘለዎ እዩ። ኮድ ኣካዳሚ። ሕጂ ኣበየናይ ስኪል ኢኹም ክትመሃሩ ትደልዩ፣ እንታይ ኢኹም ክትመሃሩ ትደልዩ ንዓኹም ይምልከት። ኣነ ዝኾነ ሰብ ነናቱ ዝንባለ ኣለዎ። እንተ ኣበየና ክንረኽቦ ትኽእል ትብል ሕቶ ግን I hope ሎሚ ተመሊሳ ክትከውን ማለት እዩ። ትሪኦ ኣለኹም? I hope ተመሊሱ ይኸውን ንኩልኹም ንክትሪኦ። ዊኪፒድያ ንባዕሉ ናይ ኦንላይን ኢንሳይክሎፔድያ እዩ። ቀደም ኣብ ትምህርቲ ከለና ዲቤቲን ብዛዕባ ክትዕ ክንካታዕ መደብ ክንገብር ከለና ኢንሳይክሎፔድያ ንግንጽል ነርና። ሎንግ ታይም ማለት እዩ። ሕጂ ግን ዊኪፒድያ ኣለኩም፣ ቴሌፎን ኣለኩም መብዛሕትኹም። So I know ተደጋጋሚ ዘረባ እየ ዝነግረኩም ዘለኹ። ኩሉ ሰብ ዝብለካ ተምሃር፣ ኣነብብ ገለ። ናይ ብሓቂ ሰብ ኣብዚ ሓድሽ መፂኡ ግን ወይ ኣነስ ብኻባ ገለ ሒዘ ነይረ ተዝኸውን። ካብ ኣብዚ መፂኹም ናይ ጣዕሳ ወረቐት ትመልኡ ኦሬዲ ኣብቲ ዘለኹም ዓዲ ብፍላይ ኡጋንዳ፣ ኣዲስ ኣበባ፣ ኬንያ፣ ወትኤቨር ሃሊኹም ዝኾነ ስኪል ሞያ ሒዝኩም ምፁ። ብዝኾነ ነዊሕ ክዛረብ ኣይደለኹን። እታ ዘምፅኣ ኣርእስቲ ግን ሪሊ ኣገዳሲት ኮይና ስለ ዝረኸብኳ፣ ብፍላይ ኣነ ከዓ ኣብዚ ምስቲ ሶሻል ኮሚኒቲ ብብዝሒ ስለ ዝራኸብ ካብን ናብን እቲ ሰብ ክዕለካ ከሎ ኣነስ ከምዚኣ ሓሲበ ነይረ ክገርመካሲ እኽእል ነይረ እኮ ከምዚ ስኪል ግን ኣብዚ ምስ መጻኹስ ኣይሰራሕኩሉን። ኦኬ ሕጂ ክንደይ ጌርካ ኣለኻ ኣብዚ ዓዲ? 6 ዓመት ገይረ ሕጂ በቃ ኣብ ዝኾነ ስቶር እሰርሕ ኣለኹ። ዋእቲ ሞይኻ ኸ? በቃ እንድዒ ምጽእ ምስ በልኩስ በቃ ስቕ ኢለ። እዚ ሕጂ እዚ መልሲ ክትሰምዖ ከለኻ ቁሩብ እዚ ሰብ እዚስ ገለ ፈትዩ ተዝኸውን ትብል። እዚ ሓደ ሓደ ግዜ እቲ ህይወት ንባዕሉ እውን ናብ ድላይካ ከተምርሕ ኣይሕግዘካን እዩ። ላይፍ ከም ትጽበዮ ኣይኮነን። ሳምታይምስ ጉዳይ የጋጥም ኣብ ላይፍ and then ኣብ ዘይሓሰብካዮ ዳይሬክሽን ተምርሕ። እንተኾነ ግን ነዞም ትሓስቡ ዘለኹም ኣብዚ ፍሪ ስኪል ለርኒንግ ኣሎ። ክሳብ ኔክስት ታይም ውሽጢ እንተ ደኣ ኣትየ እቲ ብኸመይ ሳይን ኢን ጌርካ እንታይ ትገብር ከርእየኩም ትደልዩ ኮንኩም ኣብ ኮመንት ጽሓፉለይ፣ ኣስፊሐ ክገልጾ። ንሎሚ ግን ብዛዕባ ካናዳ፣ ኣብ ካናዳ መጺኹም ክትገብርዎ ትኽእሉ ዘሎ ኩነታት ህሉው እኹል ኮይኑ ይስምዓኒ። ካብዚ እኒአው ከየንውሓልኩም ተኸታተልተይ፣ ብኹሉ ትቡኒ ምትብባዕ ኣዝየ እየ ደመስግነኩም። ሓጻር ቪድዮ እውን ኣውፂና ኣለና፣ ኣብ ታሕቲ ክገድፈልኩም እየ እታ ሊንክ፣ ኬድኩም ትሪእዋ ማለት ዕላል ምስ ናሆም ዊዝዶም ትብል፣ ብሰፊሓ እታ ቪድዮ መጸት፣ ኣብዚ ቻነል እዚ እውን ንእሽተይ ክሊፕ ከእትወልኩም እየ መታን ኬድኩም ትሪእዋ ማለት እዩ። ንሎሚ ግን ዘዳለኹዎ መደብ እዚ እዩ ነይሩ። ላይክ፣ ሼር፣ ሰብስክራይብ ከምቲ ልሙድ ኣይትረስዑ። ኣብ ቀጻሊ ክሳብ ንራኸብ እዚ ወድሓንኩም። Happy weekend.